ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕትና፣ ሎሚ ዓርቢ 16 ታሕሳስ 2022 እዩ። ምክትታልኩም እናዓደምና ዜና ከነቐድም ኢና። ኣርእስታቱ እንሆ። ሰራዊት ኤርትራ ኣብ ሓንቲ ናይ ትግራይ ቁሸት 50 ሰባት ረሺኑ ክብል ዳይሬክተር ውድብ ጥዕና ዓለም ወቒሱ። መራሕቲ ኢትዮጵያ፣ ጅቡትን ሶማልን ኣብ ህሉው ኩነታት ዞባ ቀርኒ ኣፍሪቃ ብምትኳር ምስ ሚኒስተራት ጉዳያት ወጻእን ምክልኻልን ኣሜሪካ ተመያይጦም። ብስዑዲ ዓረብ ተቖጺሩ ኣብ ስለያ ክነጥፍ ዝጸንሐ ሰራሕተኛ ትዊተር ነበር ን3 ዓመታትን መንፈቕን ክእሰር ተፈሪዱ። هذه إذاعة إرنا. ዜና ብዝርዝር። ሰራዊት ኤርትራ ክሳብ እዚ እዋን እዚ ዓስኪሩለን ኣብ ዘሎ ከባቢታት ትግራይ ኣብ ሓንቲ ቁሸት ጥራይ ኣስታት 50 ሰባት ከም ዝረሸነ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ወቒሱ። ዶክተር ቴድሮስ ሓደ ካብቶም ዝተረሸኑ ኣኩኡ ምዃኑ ኣመልኪቱ። እታ ቅትለት ዝተፈጺሙላ ዝተባህለት ናይ ትግራይ ቁሸት ግና ንድሕነት ነበርታ ክብል ክጠቕሳ ከም ዘይደሊ ኣዘኻኺሩ። ንሱ ኣብ መዕጸዊ ናይቲ ብ15 ታሕሳስ ዘካየዶ ንኮቪድ-19 ዝምልከት ጋዜጣዊ ዋዕላ ብሰንኪ ዝተሰምዖ ሓዘን ነቲ መደብ ክስርዞ ወጢኑ ምንባሩ ጠቒሱ። ሰራዊት ኤርትራ ድሕርቲ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ኣብ ደቡብ ኣፍሪቃ ዝተበጽሐ ስምምዕ ምቁራጽ ተኹሲ ካብ ዝበዝሓ ዓበይቲ ከተማታት ሰሜን ትግራይ እኳ እንተሰሓበ፣ ኣብ ዶብ ኣብ ዝርከባ ቁሸታት ናይቲ ክልል ግና ክሳብ እዚ እዋን እዚ ከም ዘይወጸ እዩ ዝግለጽ። መንግስቲ ኤርትራ ብዳይሬክተር ናይቲ ዝለዓለ ናይ ሕቡራት ሃገራት ናይ ጥዕና ትካል ቀሪቡ ንዘሎ ወቐሳ ምላሽ ኣይሃበሉን። መንግስታት ኤርትራን ኢትዮጵያን ናይ ትግራይ መበቆል ዘለዎን ሓደ ካብ ላዕለዎት ሰበ ስልጣን ናይቲ ብኢህወደግ ዝምራሕ ዝነበረ መንግስትን ዝነበረ ዶክተር ቴድሮስ ዘለዎ ጽፍሕን መድረኽ ናይቲ ኣህጉራዊ ትካልን ሓይልታት ትግራይ ንምድጋፍ ይጥቀመሉ ምህላው ክወቕሱ ጸኒሖም። ብፍላይ መንግስቲ ኢትዮጵያ ንሱ ንኻልኣይ እዋን ዳይሬክተር ናይቲ ውድብ ኮይኑ ንኸይምረጽ ወግዓዊ ተቓውሞ ኣቕሪቡ ነይሩ። ቀዳማይ ሚኒስተር ኢትዮጵያን ፕረዚደንታት ጅቡትን ሶማልን ኣብ ህሉው ኩነታት ዞባ ቀርኒ ኣፍሪቃ ብምትኳር ምስ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከንን ሚኒስተር ምክልኻል ሎይድ ኦስትንን ብምርኻብ ተመያይጦም። እቶም መራሕቲ ጎኒ ጎኒ እቲ ኣብ ዋሽንግተን ዲሲ ዝተኻየደ ዋዕላ ኣሜሪካን ሃገራት ኣፍሪቃን ምስቶም ላዕለዎት ሰበ ስልጣን ምምሕዳር ባይደን ከም ዝዘተዩ ክፍሊ ጉዳያት ወጻኢ ኣሜሪካ ኣብ ዘርግሖ መግለጺ ኣረጋጊጹ። ኣንቶኒ ብሊንከን ምስ ቀዳማይ ሚኒስተር ኣብይ ኣሕመድ ኣብ ዝገበሮ ርክብ፣ ኣብ ጉዳይ እቲ ብ2 ሕዳር ዝተበጽሐ ስምምዕ ምቁራጽ ተኹሲ ብፍሉይ ኣብ ዝገበሮ ዝርርብ፣ ምውጻእ ሰራዊት ኤርትራ ካብ ትግራይ ሓደ ካብ ኣውራ ነጥብታት ነይሩ። ምውጻእ ሰራዊት ኤርትራ ካብ ትግራይ ንትግባረ እቲ ሓደ ወርሑ ኣሕሊፉ ዘሎ ስምምዕ ከቀላጥፍን ከዕውትን ከም ዝኽእል ኣንቶኒ ብሊንከን ንኣብይ ኣሕመድ ኣዘኻኺሩ። እቲ ሚኒስተር ምስ ፕረዚደንት እስማዒል ዑመር ገለ ኣብ ዝገበሮ ርክብ ድማ፣ ኣሜሪካን ጅቡትን ዘለወን ወተሃደራውን ጸጥታውን ምትሕግጋዝ ዘዕብያሉ ተኽእሎታት ተመኻኺሮም። ምስ ፕረዚደንት ሶማል ሓሰን ሸኽ ማሕሙድ ኣብ ዝገበሮ ርክብ ብተመሳሳሊ፣ ኣልሸባብ ፈጢርዎ ዘሎ ስግኣትን ክልቲአን ሃገራት ብሓባር ዝገብርኦ ዘለዋ ወተሃደራዊ ስርሒታትን ገምጊሞም። ምምሕዳር ባይደን ኣብ ምዕዋት ራኢታት ሕብረት ኣፍሪቃ፣ ምርግጋጽ ውሕስነት መግብን ካልእ ዞባውን ኣህጉራውን ኣጀንዳታትን ዝዘተየ ካብ 13 ክሳብ 16 ታሕሳስ ኣብ ዋሽንግተን ዲሲ ዝተኻየደ ዋዕላ ኣሜሪካን ሃገራት ኣፍሪቃን ካብ ዝገለሎም ሓሙሽተ መራሕቲ ሃገራት ናይዛ ኣህጉር ሓደ ፕረዚደንት ኢሳያስ ኣፈወርቂ እዩ። ናይ ሊባኖስን ኣሜሪካን ዜግነት ዘለዎ ኣሕመድ ኣቡ ዓሞ ዝተባህለ ሰራሕተኛ ትዊተር ነበር ብስዑዲ ዓረብ ተቖጺሩ ኣብ ስለያ ክነጥፍ ምጽንሑ ን3 ዓመታትን መንፈቕን ክእሰር ተፈሪዱ። እቲ ወዲ 44 ዓመት ሰራሕተኛ ትዊተር ነበር ዝነበሮ ናይ ስራሕ ቦታ ተጠቒሙ ዝርዝር መንነት ብንግስነት ስዑዲ ዓረብ ዝድለዩ ሰባት ናብ ክፍሊ ስለያ እታ ሃገር ክልእኽ ከም ዝጸንሐ እዩ ተኸሲሱ። ንሱ ንሜድያ ማእከላይ ምብራቕን ሰሜን ኣፍሪቃን ኣብ ዝከታተል ኣሃዱ ትዊተር ኣብ ዝሰርሓሉ ዝነበረ እዋን ብሓደ ካብ ላዕለዎት ኣባላት ጸጥታን ንወራሲ ዓራት መሓመድ ቢን ሳልማን ቀረባ ዝኾነን ባድር ኣልዓስከር ዝተባህለ ስዑዳዊ ተቖጺሩ ክስሊ ምጽንሑ ፈደራላዊ ቤት ፍርዲ ካሊፎርንያ ኣብ ወርሒ ነሓሰ ኣብ ዝሃቦ ብይን ገበነኛ እዩ ክብል ወሲኑ። ባድር ኣልዓስከር ዝርከቦም ስዑዳውያን ኣብ ሕዳር 2014 ኣብ ሳን ፍራንሲስኮ ናብ ዝርከብ ማእከላይ ቤት ጽሕፈት ትዊተር ክበጽሑ ብዝሓተትዎ መሰረት፣ ኣሕመድ ነቲ ዑደት ከም ዘዳለወሎም ዝጠቐሰ ጸብጻብ እቲ ቤት ፍርዲ፣ ካብቲ እዋን እቲ ኣትሒዙ እቲ ናይ ስለያ ስራሕ ከም ዝጀመሮ ኣመልኪቱ። ብንግስነት ስዑዲ ዓረብ ዝህደኑ ተቓወምቲ ይኹኑ ተደለይቲ ካልኦት ሰባት ናይ ትዊተር ሕሳቦም ሰርሲሩ፣ ቅሉዕ መንነቶም፣ ዝነብርሉ ኣድራሻን ካልእ ዘድሊ ዝርዝራትን ከመሓላልፍ ጸኒሑ። ምስ ባድር ኣልዓስከር ኣብ ሊባኖስ ኣብ ዝገበሮ ርክብ ከም ሞሳ 20,000 ዶላር ዝዋጋኣ ሰዓት ክወሃቦ እንከሎ፣ ንግስነት ስዑድ ዓረብ ብወገና ኣብ ሊባኖስ ብስም ኣቦኡ ናብ ዝተኸፍተ ናይ ባንክ ሕሳብ ብድምር 300,000 ዶላር ኣሰጋጊራትሉ። ኣሕመድ መንነትን ሓበሬታን ተጠቀምቲ ካብ ትዊተር ሰሪቑ ንስዑድ ዓረብ ኣብ ዝሃበሉ ፈላሚ ወርሒ ናይ 2014 100,000 ዶላር ክሰጋገሩሉ እንከሎ፣ እቲ ዝተረፈ 200,000 ድማ ካብቲ ትካል ኣብ 2015 ምስ ተፋነወ እዩ ተቐቢልዎ። ቀሪቡሉ ብዘሎ ክሲ ስለያ ድሮ ገበነኛ ምዃኑ ዝተረጋገጸ ኣሕመድ፣ ምስ ካልእ ናይ ስለያ መሓውራት እውን ርክብ ነይርዎ ከይከውን መርመራን ምጽራይን ክካየደሉ ጸኒሑ። ኣኽባር ሕጊ ኣሜሪካ ንኻልኦት ኣብ ትካላት ማሕበራዊ ሜድያ ዝሰርሑ ሰባት መጠንቀቕታ መታን ክኸውን፣ እቲ ክሱስ ንልዕሊ 7 ዓመታት ክእሰር ክከራኸር እኳ እንተጸንሐ፣ ቤት ፍርዲ ብ14 ታሕሳስ ኣብ ዘሕለፎ ውሳኔ ን3 ዓመታትን መንፈቕን ክእሰር ከም ዝወሰነሉ ሮይተርስ ካብ ኦክላንድ ካሊፎርንያ ኣብ ዘርግሖ ዜና ገሊጹ። ክቡራት ሰማዕቲ፣ ዜና ተፈጺሙ ኣሎ።